ሰላም ክቡራንን ክቡራትን ናይ ጎተና ኢንተርቴይመንት ሰዓብትን ተኸታተልትን። እምበኣርከስ ንሎሚ ብዛዕባ ኣብ ቀጸልቲ መዓልታት ዘጋጥም ከውሊ ጸሓይ ዝርዝር መብርሂ ካብ ዝተፈላለዩ ሰብ ሞያን ካብ ስፔስ ሳይንስን ዝረኸብናዮ ሓበሬታታት ሒዝናልኩም ቀሪብና ኣሎና። ተኸታተሉ። ከውሊ ጸሓይ ማለት ጸሓይ፣ ወርሕን መሬትን ኣብ ሓደ መስመር ምስ ተራኸቡ ናይ ወርሒ ጽላሎት ኣብ መሬት እንትዓርፍ ዝፍጠር ጸልማት ወይ ድማ ቀለበታዊ ሓዊ ኣብ ዙርያ እቲ ወርሒ ክሰርሕ ከሎ ዝረአ ምስሊ ከውሊ ጸሓይ ይበሃል። ከውሊ ጸሓይ ኣብ ዓመት ካብ ሽዱሽተ እስካብ ትሽዓተ ግዜ ከጋጥም ይኽእል። ጸሓይ ሰለስተ ክፋላት ኣለዋ። እቲ ሓደ ደጋዊ ክፍሊ ፎቶስፌር ይበሃል። እቲ ካልኣይ ድማ ደጋዊ ከባቢ ኣየር ክሮሞስፌር ይበሃል። እቲ ሳልሳይ ናይ መወዳእታን ድማ እቲ ኣብ ዙርያ ጸሓይ ኣክሊል ተመሲሉ ዝረአ ከባቢ ኣየር ድማ ኮሮና ይበሃል። በዚ ኣጋጣሚ ድማ ኣብ ዘበነ ኮሮና ቫይረስ ቀለበታዊ ሓዊ ኮሮና ንሪኦሉ ግዜ ምዃኑ ይገርም። ንድሕሪት ምልስ ኢልና እንትንርኢ ቅድመ ኣሽሓት ዓመታት ኣብ ኢትዮጵያ ኣብ ዝተፈላለዩ ግዜታት ዘጋጠሙ ከውሊ ጸሓይ ንርአ። ኣብ ዘበነ ገላውዴዎስ ብ1545 ዓመተ ምህረት፣ ኣብ ዘበነ ዮሃንስ ጻድቕ ወይ ኣእላፍ ሰገድ ብ1661 ዓመተ ምህረት ሕዳር 5 ሰዓት 9። ኣብዚ ግዜ እዚ ዝነበሩ ንጉስ ንሞት ፍርዲ ዝተፈረዶም ሰባት ብምልኦም ብናጻ ክሰናበቱ ከም ዝገበሩ ድማ መዛግብቲ ታሪኽ ሰኒዶም እዮም። ብ1672 እውን መጋቢት 24 ብተመሳሳሊ። ቀጺሉ እውን ኣብ ዘበነ ዳግማዊ እስክንድር ብ1720 ዓመተ ምህረት ጸልማት ኮነ። ብዓለም ደረጃ ብ585 ቅድሚ ልደተ ክርስቶስ ፐርሽያውያንን ሊድያውያንን ኣብ ኲናት እንተለዉ ከውሊ ጸሓይ ኣጋጠመ። ሽዑ ንሽዑ ድማ ቁጡዕ ኣምላኽ ይኸውን ብምባል ደው ኣቢሎም ናብ ዕርቅን ምርድዳእን ኣተዉ። ኣብ ዓለምና ክሳብ ሎሚ እቲ ብዕድመ ነዊሕ ዝገበረ ከውሊ ቅድሚ 4000 ዓመት ኣብ ሜሶፖታምያ ዘጋጠመ ከውሊ እዩ። እምበኣርከስ ከውሊ ጸሓይ ክፍጠር ኣብ ዓለም ሓድሽ ተርእዮ ከም ዘይኮነ ምርዳእ የድሊ። ብ2000 ዓመት ቅድሚ ልደተ ክርስቶስ ማያውያን ኣዝዮም ስልጡናትን ተመራመርትን ነበሩ። ዘመናውትን ወቕትታት ዝፈልጡን ትንቢት ዝናገሩን ስልጡናት ህዝብታት ነይሮም። ናይዚ ዘመን መዛዘሚ ገይሮም ዘስልሕዎ 2012 ዓመተ ምህረት ፈረንጂ ጸሓይ፣ ወርሒ፣ መሬትን ኣብ ሚልኪ ዌይ ሰንተር ማለት ሓደ መስመር ክሰርሑ እዮም። እንተሰሪሖም ድማ ኣብ መሬት ለውጢ ከጋጥም፣ ንሱ እውን ዓለም ሪኣቶ ዘይትፈልጥ ለውጢ ክትርኢ ከም ትኽእልን ናይ ኣተሓሳስባ ለውጢ ከምኡ እውን ናይ ኢኮኖሚ ለውጢ ናብ ሓድሽ ኣከያይዳ ምዕባለ ከም ትልወጥን ዝብል እዩ። ነዚ ብምምርኳስ ናይ ሆሊውድ ፊልም ኣፍረይቲ 2012 ዝብል ኣዝዩ ዘፍርሕ ፊልም ሰሪሖም ቅድሚ ዝተወሰኑ ዓመታት ንተመልከትቲ ከም ዘቕረቡ ናይ ቀረባ ግዜ ንፈልጦ እዩ። ኣብ ዓውዲ ስፔስ ሳይንስ ኣስትሮኖሚ ዘጽንዕ ትካል ምርምር ኣሜሪካ ናሳ ቀጺሉ ድሕሪ 2012 ምንም ዓይነት ከውሊ ኣየጋጠመን፣ ትንቢት እውን ኣይሰርሐን ክብል ነቲ ናይ ማያውያን ትንቢት ኣውደቖ። ገለ ተመራመርቲ ናሳ ብኣቆጻጽራ ኢትዮጵያ ሰነ 14 2012 ዓመተ ምህረት ጸሓይ፣ ወርሒ፣ መሬትን ኣብ ሓደ መስመር ሚልኪ ዌይ ሰንተር ከም ዝራኸባ ምስቲ ናይ ማያውያን ትንቢት የገጣጥምዎ። በዚ በለ በቲ ዕለት 14 ሰነ 2012 ዓመተ ምህረት ዘይተርፍ ከውሊ ጸሓይ ኣብ ማእከላይ ኣፍሪካ ቶጎ ተበጊሱ ኢትዮጵያ፣ የመን፣ ቻይናን ታይዋንን ኣቋሪጹ ፓስፊክ ውቅያኖስ ይውድእ። ኣብ ሙሉእ ክፋል ኢትዮጵያ ከውሊ ጸሓይ ክረአ እዩ። ብፍላይ ኣብ ላሊበላ ፈለገ ዮርዳኖስ ቀለበታዊ ሓዊ ኣብ ጸሓይ ንሪኦሉ ፍሉይ ኣጋጣሚ ከም ዘሎ ኣብቲ ዓውዲ ዘጽንሑ ተመራመርቲ ይገልጹ። 98 ፐርሰንት ድማ ጸልማት ከም ዝኸውን ይግመት። ብተመሳሳሊ እውን ኣብ ኣላማጣን ቡሬን ቀለበታዊ ሓዊ ኣብ ጸሓይ ንሪኦሉ ኣጋጣሚ ከም ዘሎ ይትንትኑ። ኣብ ኣዲስ ኣበባ ካብ 87 ክሳብ 89፣ ኣብ ደቡብ 70 ፐርሰንት ከውሊ ጸሓይ ከም ዘጋጥም፣ ከምኡ እውን ዝበዝሕ ክፋል ኢትዮጵያ ከም ዝጽልምትን ተመራመርቲ እናገለጹ ይርከቡ። ሰነ 14 2012 ዓመተ ምህረት ሰዓት 12:45 ናይ ንግሆ ጀሚሩ ክሳብ ረፋድ 3:15 ደቂቓን ይጸንሕ። በብኸባቢኡ ከም ዝተገልጸ ኣብ ገሊኡ ሙሉእ ጸልማት፣ ኣብ ዝተወሰነ ድማ ሓውሲ ጽልምትምት ክብል ይኽእል እዩ። በዚ ኣጋጣሚ ኣብቲ እዋን ብዘይ ዝኾነ ይኹን ነዚ ተባሂሉ ዝተሰርሐ ፍሉይ መነጸር ብኻልእ ምርኣይ ንዓይኒ ሓደገኛ ዝበሃልን ንዓይነ ስውርነት ከቃልዕ ዝኽእልን ስለ ዝኾነ ኣዝዩ ልዑል ጥንቃቐ የድሊ። ኣብዚ ዝገርሙን ዘስሕቑን ኣጋጣምታት ኣለዉ። ብፍላይ እንስሳታት ዘገዳም ቀትርን ለይትን ከደናግሮም ዝኽእል ኣጋጣሚ ክህልው ይኽእል እዩ። ዕለት 14 ሰነ 2012 ዓመተ ምህረት ሰንበት ናይ ንግሆ ሰዓት 12:45 ጀሚሩ 3:15 ዘቋርጽ ወርሒ ኣብ መንጎ መሬትን ጸሓይን ብምእታው ኣዝዩ ዘደንቕ ኣብ ህይወትና ዘስደምም ተፈጥራዊ ኣጋጣሚ ከውሊ ጸሓይ ንምርኣይ ክንበቅዕ ኢና። ሰናይ ቅንያት።